سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ደሓኒ እግዚአብሔር ይመስገን። ንስኻትኩም እውን ኣብዘ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና ምኽሪ እተርልያ ዛንታን ናባኹም ሒዝያ ቀሪበ ኣለኹ። ነዛ ዛንታ ክሳብ መወዳእታ ብምክትታል ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉልና እናበልና ናፍቲ ዛንታ ኸብለኩም ሰናይ ምክትታል። ሓፍቲ መግለፂ ቅሳነት ክኸውን ኣይኽእልን እዩ። ክንዲ ዝሓለወ ሓፍቲ እንተሓለወ ንሰላምካን ቅሳነትካን ክገዛእ ኣይኽእልን። ሰላምካን ቅሳነትካን ልዕሊ ዝኾነ ይኹን ሓይሊ እዩ። ብዙሓት ሰባት ካብ ምንም ነገር ንላዕሊ ንገንዘብ ከምልኹን ገንዘብ ልዕሊ ማንም ክሰርዕዎን ይዕዘብ። ብርግጽ ገንዘብ ንሂወትካ ዕውትነት ብጣዕሚ ጠቃሚ ዝበሃል ነገር እዩ። ካብ ጠቃምነት ንላዕሊ ብጣዕሚ ወሳኒ ዝኾነ ነገር እዩ። ምኽንያቱ እውን ከዓ ገንዘብ እንተሓልዩካ ድላይካ ነገር ክትገዝእን ክትወነንን ስለ ትኽእል እዩ። ኣብዚ ዋጋ ዕዳጋ ግን ሓጎስ፣ ቅሳነት፣ ዕረፍቲ ኣይኣትውን። ምኽንያቱ ከዓ ብገንዘብካ ክውነኑ ስለ ዘይከኣሉ። ኣብ ጉዕዞ ሂወት ብዙሕ ሰብ ኣሎ መሊኡ ዝፈስስ ሓፍቲ ዘለዎ፣ ግና መብዛሕትኡ ግዜ ሕጉሳት ኮይኖም ኣይረኣዩን። ዝገደደ ብሰንኪ ዘለዎም ገንዘብ ናብ ዘይኮነ መጻብብ ኣትዮም ክጽገሙን መዋፅእ ክስእኑን ይረኣዩ። ኣነ እኳ ብሰንኪ ገንዘብ ዝበፅሐኒ ሕማቕ ነገር የለን እዩ። ኣነ ብገንዘብ ዘይኮነስ ብፍቕርየ ናብ ዓብዪ ጭንቀት ጥሒለ። ኣነ ሹመይ መሐመድ እየ ዝበሃል። ገዛና ብጣዕሚና ሓፋትም ኣብቲ ንነብረሉ ዓዲ ካብ ዘለዎ ሓፋትም ማእኸል ሓደይና። ብዘለና ሓፍቲ ብጣዕሚ ጉኑን ዝኾነ ስም እዩ ዘለና። ብሰንኪ ስምናን ሓፍትናን ከዓ ኩሉ ሰብ ዘኽብረናን ዝፈትወናን። ኣነ እውን ዕድለይ ኮይኑ ብሰንኪ ናይ ወለደይ ገንዘብ ሓፍታም ተባሂለ እናተፀዋዕኹ ቅንዕ ኢለ ይኸይድ። ረቢ ባሪኹ ክህበካ እንከሎ ከምዚዩ ብዙሓት ኣለዉ ናይ ምውላዶም መዓልቲ ዝረግሙ እንትውለዱ ናብ ፀገም ምእታዎም ስዒቡ ምስ ዓበዩ እውን ነቲ ሂወቶም ይጸልእዎ። ንነገሩ ሓቆም እዮም። ውልድ ምስ በልካ ናብ ፀገም ናብ ድኽነት ምእታው ማለት ተወሊድካ ምሟት ማለት እዩ። ንዓይ ግና ናብ ከምኡ ዝበለ ሂወት ንኽኣቱ ረቢ ኣይፈቐደን። ውልድ እንትብል ናብ ሓፍቲ የእቲኒ ግና ምንም ነገር ኣብ ዘይፈልጠሉ ሰዓት ኣብ ቁልዕነት ግዜ ሓፍታም ኮይነ ጽቡቕን ዝተደላደለ ሂወትን ይነብር። ወለደይ ብጣዕሚ ሕጉስ እየ። ምኽንያቱ እውን ከዓ ንስምዒታተይ ከይተዛረብክዎም እዮም ወለደይ ዝርድኡለይ። ዘርሌኒ ነገር ከይኣዘዝክዎም ቀዲሞም ጌሮምለይ ይጸንሑ። ካብ ብቁልዕነት ዕድመይ ጀሚሮም ከም ድላየይ ገንዘብ እናሃቡ ከም ዝደለኽዎ ኮይነ ይዓብይ። ነፃነተይ ተረጋጊጹለይ ከም ዝደለኽዎ እናገበርኩ ዝደለኽዎ እናሰራሕኩ ሕጉስ ኮይነ ይዓብይ። ዝኽደኖም ክዳውንቲ ዝረግጾም ጫማሙ ዝኣስሮም ሰዓታት ኮታስ ኩሉ ነገረይ ፍልይ ዝበልኩ ብምንባረይ ናይ ኩሉ ሰብ ዓይኒ ኣባይ ይዓርፍ። ኣነ እውን ንዝዓርፈኒ ዓይኒ ምስተነጋድ ስለ ዘይስጋፍ ኩሉ ሰብ ይሕጎሰለይ። ኣብ ሂወተይ ዝጸልኦ ነገር ንሰብ ምቕያም እዩ። ምስ ማንም ክበኣስ ኣይደልን። ሰብኣይ ክሕጎስን ብዛዕባይ ጽቡቕ ክዛረብን እምበር ሕማቕ ክዛረበለ ኣይደልን። በዚ ምኽንያት ከዓ ምስ ኩሉ ብማዕረ ተሰማሚዐ ብፍቕሪ ይነብር። ካብ ኩሉ ንላዕሊ ወለደይ ከምቲ ብነፃነት ዘዕብዩኒ ስዲ ግን ኣይኮንኩን። ኩሉ ግዜ ኣብ ዝኾነ ወግዒ ብቐልዲ ገይሮም ምኽሪ ሸው የብሉለይ። ኣነ እውን ቁልበ በቢለ ናብ ተግባር የውዕላ። በዚዮም ከዓ ቃልዎም ኣኽቢረ ስለ ዝኸይድ ብጣዕሚ ዝፈትውኒ። ኣብ ትምህርተይ ብጣዕሚ ንፉዕ ዋላ እኳ እንተዘይኮንኩ ግና ከዓ ሰነፋት ካብ ዝበሃሉ እውን ኣይምደብን። ኣብ ማእኸላይ ዝበሃል ውፅኢት ዝነበረኒ እየ። ኣብ ማእኸላይ ዝበሃል ውፅኢት ዝነበርኩ እየ ነይረ። በዚ ከዓ ብዙሕ ኣይናስሐሉን። ርእሰይ ብጣዕሚ ፈጣን ዝኾነ ነገር ንምሓዝ ኣይጽገምን። እቲ ፀገም ዝነበረ ኣነ ምጽናዕ ኣይፈቱን። ኣፍታ ክፍሊ ውሽጢ መምህር ዘምህራ እንተሒዘያ ጽቡቕ እንተዘይኮይኑ ግና ኣብ ገዛ ምድጋም ዝበሃል ነገር የለን። ምጽናዕ ኣይፈቱን።
ወለደይ እውን ኣጽንዕ እናበሉ ስለ ዘይርብሹኒ ካብ ትምህርተይ ተመሊሰ ንእሽተን ኣዕሪፈ ንደገ ንኽዘናጋዕ ይወፅእ። ኣብ ህይወተይ ንጭንቀት ቦታ ይህቦን። ምክንያቱ ካብ ትምህርቲ ናብ ገዛ ተመሊሰ ኣዕርፈ ኣቢለ ከዓ ንምዝነጋዕ ስለ ዝወፅእ ንኽጭነቕ ግዜ ይረክብን። ዝደለኽዎ ነገር እውን ስኢነ ስለ ዘይፈልጥ ምንም ዝጭነቐሉ ምክንያት የብለይን። ዝነበረና ሓፍቲ ብሰንኪ ናይ ኣቦይ ጥንኩር ስራሕን ተወፋይነትን ካብ ግዜ ናብ ግዜ ሓፍትና እናዓበየ ይኸይድ። ኣነ እውን ብሰንኪ ኣቦይ ሓፍታም ተባሂለ ይፅዋዕ። በዚ ምክንያት ማሕዙተይን ኣዕሩኽተይን ወዲ ሓፍታም ዝብል ሳጓ ኣውፅኦምለይ ስመይ ተቐይሩ ወዲ ሓፍታም እናተባህልኩ ይፅዋዕ። በዚ ዝተለዓለ መሐመድ ዝነበረ ሹመይ ተቐይሩ ወዲ ሓፍታም ዝብል ሳጓይ እናዓብለሎ ይመጽእ። ኣነ እውን ነታ ሳጓይ ኣይጸላእኽዋን። ምክንያቱ እውን ከዓ ወዲ ሓፍታም ኢሉ እናመጎስኒ እንታይ ለኻ ክጸልኣ። ኣቦይ ኣነ ትምህርቲ ቅድሚ ምውዳይ ምንም ዓይነት ስራሕ ከም ዘየስራሐኒ ስለ ዝመሓለ ኣነ እንተደለኹ ዋላ ንሱ እናኸልከለኒ ትምህርተይ ዝውድአሉ መዓልቲ ይጸባበ ከም ዘይሓልፍ የለን። ኣነ ትምህርተይ ምስ ወዳእኹ ምንም ከይጸናሕኹየ ናብ ናይ ኣቦይ ናብቲ ሓደ ትካል ኣትየ። ኣቦይ እውን ስርሐይን ጥንካረይን ሪኡ ካብ ዘለዎ ትካላት ዝተወሰኑ ብሰማይ ዘዋወረለይ። ገና ወዲ 20 ዓመት ከባቢ ኮይነ ወናኒ ትካላት ኮይነ ጽቡቕን ዝተደላደለ ህይወትን ክጽበይ ጅምር። ብኸምዚ ዓይነት ህይወት እናነበርና ግና ኣነ ምስ ሓንቲ ሰምሃል ዝተባሃለት ጎርዞ ተላለኹ። ሰምሃል ዝተላለኹላ መንገዲ ስራሕ ደልያ ናብ ስራሕና ምስ መጸት እዩ ነይሩ። ኣጋጣሚ ኮይኑ ከዓ ከምቲ ሽዑ ሰዓት ምንም ነፃ ቦታ ስለ ዘይነበረና ክንቆጽራ ይከኣልናን። ዝሓሸ መማረፂ ዝበልክዎ እውን ከዓ ናብ ሓደ ዓርከይ ወሲደ ንኽቆጽራ እዩ ነይሩ። በዚ ከዓ ኣብ ሓደ ናይ እንዳ ዓርከይ ትካል ቁጸርክዋ። ስራሕ ከቁጽረ ኪለ ዝተቐበልክዋ ስልክ ቁጽሪ ገይረ ድሓር ስራሕ ምስ ሓዘት ክድውለላ ይጅምር። ንሳ እውን ከምዚ በዓል ውዕለታ ገይራ ግዶ ወሲዳ ትንስ ብጽቡቕ እያ ተዕልለኒ። በዚ ዝተልዓለ ከዓ ኣነ እናፈተኽዋ ይኸይድ። ንሳ ንዓይ ዝነበራ ስምዒት እንታይ ምዃኑ ወላ እኳ እንተዘይፈለጥኩ ግና ከዓ ኣነ ኣጸቢቐ ክቐርባ ይሓስብ። ከም ዝደለኽዎ እውን ኣብ ዝፈተኽዎ ሰዓት እናደወልኩ ይዕልላ። ሓላሓሊፉ ከዓ ኣብ ደገ እናተራኸብና ጽቡቕ ግዜ ንሕልፍ። ብርግጽ ኣነ ዝኽተሎ እምነት እስልምና እዩ። ግና ከዓ እናፈተኽዋ ምስ ከድኩ ብዛዕባ ሃይማኖት ኣይግደስን። ጥራሕ ንሳ ምሳይ ጽቡቕ ዝኾነ ቅርርብ ክህልዋ ጥራሕ እየ ዝሓስብ ነይረ። ኩነታት እውን ከም ዕድል ባዕሎም እናተስተኻኸሉለይ ይኸዱ። ሰምሃል እውን ንዓይ ብጽቡቕ ኩነታት እናቐረበት እንትኸይድ ከይሓሰብናዮ እውን ከዓ ናይ ፍቕሪ ህይወት ጀሚርና። ብናይ ክልቴና ፍቕሪ ክልቴና ኢና ሕጉሳት። ብጣዕሚ ስለ ዝተፋተና ከዓ ፍቕርና ካብ ዝነበሮ ዝያዳ እናመቐረ ይኸይድ። ዝኾነ እዋን ግን ተሰሓሒትና ዲና ደሊናዮ ሰይፍለጥ ክልቴና ንመጀመርታ ግዜ ብሓደ ንሓድር። እዚ ነገር ጌርና ከዓ ጽቡቕ እንትንቅጽል ወለዳ ብኸመይ ከም ዝፈለጡ ሰይፍለጥ። ጓሎም ማለት እውን ምስ ሰምሃል ብሓደ ከም ዝሓደርና ፈለጡ። ድንግልናኣ ኣነ ከም ዝወሰድክዋ ድማ ኣረጋገጹ። ጓልና ዓሚጹልና ኢሎም ድማ ናብ ቤት ፍርዲ ኸይዶም ከሰሱኒ። ኣነ ሽዑ ኣፍቃሪተይ ከም ዝኾነት ክዛረብ እንተፈተንኩ ዝሰምዐኒ ሰኣንኩ። ኣፍቃሪተይ እውን ንሳ እውን እንተኾነት ኣቦ ኣፈራሪሕዋ ሓቂ ከም ዝተዓመፀት ነገረቶም። በቲ ሓቂ ግን ዘይኮነን ኣነ ንሳን ብሓደይና ዜርና። ኣቦይ ብጣዕሚ ተቆጢዑ ምስ ናይ ክርስትና ተኸታሊት ዝኾነት ሰብ ምቕራበይ ሕሉፍ ሓልፍኒ ከዓ ምስኣ ርክብ ምፍጻመይ ብጣዕሚ የናዲድዎ። ነቶም ገዛ ከዓ ብደገ ዛርያሪቦም ብሽምግልና ንኽፈትሕዎ ኣእመኖም። ኣነ እውን ካብ ማእሰርቲ ወጻኹሞ ናብ ገዛይ ተመለስኩ። ስድራይ ከዓ ብዙሕ ነገር ተዛረቡኒ። ምስ ወለዲ ሰምሃል ሽምግልና እንትገብሩ ሙሉእ ወርቂ ንኽሽልማን እንተዘይኮይኑ ግና ከም ዘእስሩኒ ነጊሮሞ። ወለደይ
كابن عيت أسيرة زريو جنزب موطع مريصهم ملو ورقي شلموا بالدعم ياقنا الناديدات النيرة أتقوداي مستفتحة أنا نابنو برخيوتي تمليسة سرحي كتسلقو ولدي ناي مودعتا متنقعتا يوم هوامني أنا ون سرعات جيرا سرحي يسرح دحر حد عمت قدم إلى مالي أيو زنبركو ناي دقا بروسس يبتح النمو ناب عد خاناداي عطو بس خاء سرعي حقوسات يوم نيرون مخنياتو خاء اتم السمحال زنبرا كونتات حما أصل زنبرا كابقو لقسم والي فاتيومو سمحال أنا ناب كندا مخادي من كم زنقران دعي قنا فليدا كم محازوتي سلكي حتاتيتا ملكت قبرات اللي أنا خاء مليسا دوال كلامو بزوحة عللنا بزعوات تفاتيرو زنبرا خاء أبو أفراري حوا 5 خونن اتحقي كلتينا خمن نفلتون إننا نبعت كم التفكرن نكراتني عمو دعتا ونكا انت خيلة يغريتا نخ قبرلان بحدا نخ نقتصلن نكراتني أنا خاء انت كبلا خمزلن نجاني قني بالدعمية زفكران زفتوان نعي ناي مجمر تفكاري تين السايا بحدا تنخون أي متسلاخون كنا خاء ناي ولدي خونتات يسكأن اللو سلازي حيمانو تيك أيردو مسعاخ قدسلس ولا ناعا قديفة يوتيك مرح انتين تقبركو حيش بجاهم ناي ماكي ميديات خطاتلتي حساب ريتوهم أبني كومنت مصحف بوتا قدفو لي كم بويا سلام ناي ماكي ميديات خطاتلتي نلومي حيزالكم قريبا زنبركو ناسي مسل نيرو نازي زانتا انتدعا فتيخمون حساب ريتو انتدعا حليكمن أبني كومنت مصحف بوتا حساب ريتوكم كتقدفونا تخليهم نازي channel حدشتين تحردا حليكم سابسكرايب بمقبار نتاني دول ملكت بمنكا ناي channelنا نيوترو تخطاتلتنا كتقون نلابو أبزي channel زانتاكم كغربالكم اتدالي سبات انتدا حليكم بوشت مسمر كتزرارغونا تخليهم بغتالي بخالي سانتا بخالي مدب بخالي حساب كسام نراخب كسام وداتا مسانا سلتصنحكم كابل بندا مسكنا لايك شير سابسكرايب بمقبار بغتالي بخالي سانتا بخالي مدب بخالي حساب كسام نراخب سسنايو